ليوناردو دافنشي ملكت بالحوال سب كبرى تخطاتلتي أبزا حلفة قفال تاريخي وات ليوناردو دافنشي علينا أوقعنا من بارنا زكريو شعو جيزي اتواقع مسنوحنا أبكاد أي كفال بخالق مدب كملت مخاني كالاتي نيرا إنه لومي كالنا نفتسم سناي مكتتال زي دمت راديو إيراناي دافنشي أتكلت مقاب زفتي نيرو سقا زبحال أي كمسن نايزو موتو إنساتات قربت نخي كدن حبراوان حارتات مودا يزوتر إذا أكادادنا أبتي جيت مزنبرة ناي قربت فاشنات زقاجوان جنت زمسلوني نيرو أب إنساتات زلو ورهراهي قربوتهم بزي مخدانن سقوهم بزي مبلعن زحد سراي نبرن ليوناردو قابيا ملو يعوافي عدقمو ناس أنو خونا قابيا خفيتو نحوارو يفانو النبرة نليوناردو كانزان سكياتن انساتات يسمع نبرة ازي ابتمثل انساتات زباهل سنة حساب زي نبرلو مبل 15 كفل زمن مغانيو ازي دما ايو نليوناردو ونان استفاداليو تقراج اوتي طبايات زقبرو ات انساتات كموتو سيترف كساقيو مرأي زسقمو ليوناردو بخالو وغنو دق سبا زهالقلو ناي كوينات مساريتات نمهناص يسكف سلازي نبره مبزحتهم ناي ليوناردو ناي كوينات ماشينات عب غزيኦም ايتحنصن نزي كلتا مخنياتات يقمط قداماي ديزاينات ليوناردو كابتا ابتي غزي تزنبره تكنولوجي ازيم زلعلو بمباروم كالاي حدا ديزاين مس ندفه تكبارو خي قدسو ناب كاله ادهبو اسحق غداي سلازي خيد أب شحن 489 ليوناردو نابكال عودة أدهيبو أب سنة هنس أخوافر نرخبو نختما ميلان كم بحدش كهنس حقنا ما أكل ندفو سريتن تكبارا نتن نبرة بفلاي دما نتن ناشاب زقات امد نبرة لبراتات بقدس هنس نمعقات بزعباتا كهنس أزحلنا كتما أعميقو تمارا مرة كفانيا تراتات كساب كاروساتات زقو عزلو ناي تحت من رجل راتات كساب ناب تحت مرز زرقحو عنكيلاوين مساللات أبتا عمت شحن 489 ليوناردو بلادويكو سفورزا تمويلو عبي حولتي ناي فرانسيسكو سفورزا كان استوى عدا اتا حولتي نتناي قدم مرح ميلان فرسونا غالبه زرئي كخون نبرو اي قدادو ليوناردو نتسباي رسيعو حساباتو بتفرس تباحته ليوناردو نسبقان حيلم فرس زقلحو حولتات هنسة اتوم سرحات كسابلو من تزهلو من أربعة بتاريخ زوزحو حولتات أفراس مخونو هم ما عدل كوينو قد أبشحن 494 لديفيكو سفورزا اتوم ليوناردو خانس اللوم زحسبه 66 تونات أسرازي أمكيقو نسواي حبتو وانصار فرنساي موقع زخونو مدافع انخسر حلو عدلو أبشحن 409 ليوناردو نتا فيتروفيان مانز تبعدت عدنا قيت نلفو نعدم اللاليا إذا سراح كابتن زهببا سراحت ليوناردو قينا لأما إتعامتات كسب ليت لومي قلبت عزبتا أم مراخ تركب بفلاي نسنفل تأتا ملكيتو ما بسرحو فيديوزات أم مأتوي إنا شاب نرئة إتا ليوناردو أبكرس ود سبن أدماسن زلوم مسال نمقلاس تتأكي من لها اتباها السلي سب معرة أم منقو ربع كرنا عن عنكيلن يأداو زرقحو ترئي أب كبابي شحن 492
ليوناردو لكع كم غاليليون كوبرنيكسن يعينتو ناب سمايات أقامته بقصبت دما نحنت خابتن ناي مجمريا تلسكوبات كوينا تقصر ندف ندفه ليوناردو أب أسترونومي زنبورو جيزين سيغبورو أبركتون بزحوان أدهبو أي وهابوني انتخونه ميتا عمتات كدم غاليليو كفل زمن فرقان كدم نيوتن بسعبا تلسكوب زتمرمره ليوناردو نبره أبشحن 495 ليوناردو نتاخساب لومي أب أمنت هيمانوت كريستنا بسفيع تزوتر قبعة سلاس سابر كقبئ جمره اتا قبعة حنت خبتنا عدم تسألوان بزيادة فلت عن سرحات خوينا ليوناردو منادق بيت كريستيان سانتا ماريا ديل غرازي أب كتما ميلان زقبع نبرت اتا سئلي كريستوس مسلق مزامرو ناي مودا تدرارونا تدررو كريستوس حدا خباكم كتألمنيو دحر مبالو نزنبره هموتيا ترئي اتا هببتي نايدون براون مصحف دافينشي كود كابزا سئلي ازاي تبقس ليوناردو عملو زمنو ود سب كما ينفر زبل حتو نمن لا تسعيرو ابت غيزيتي زنبرو سبات يعوافا بسماي زبرالو قدي مستجلابو امايا زنسافالو طبب زمساسل يمسلم نيروم لليوناردو جن قداي جالبان يعوافن كم زي ماساسل اي تصورون مستيرا بررا خصنع بزح كيزي أدفأه أبشحن 498 دما ندفني حانتي براريت ماشين أغربه إتا حسابن محازن ليوناردو سرحاتو أب زمنو يحتمومن سلاز دما أيو أب زمن هيوتو بسعبا مهزتاتو زي توريلو سرحاتون دهساساتون أب زمنو من تزحتمون يروم نتا ناي زمنون نزاني حج عالمن بمسرتو خالق ارسمت حزو يبلو بزعبا ليوناردو زي تمرمرو برقص ليوناردو أبسنت بابن بهلنا عالم كيريو بسنك سرحاتو زي محتامو جن اتغالق لوات حساباتو تعفينو سنحه حدا خابتي ياب جيزي انت زحتم برقصنا عالم نغيره زبهالو لو سرحاتو نقابلنت اتي أب أسنان زكبرو مرمرن ندفنيو كساب حجي ليوناردو نتوم 4 خفلتات أسنان مسراورم نمسأل زخاله ناي مجمريا ود سبي ليوناردو بزعبا ገንዘብ ንዋይን ቅዱስ አይነበረን እንተ ዝግደስ ነይሩ ካብቶም ብዙሓት ክስእሎም ዝልምንዎ ዝነበሩ ሓያላንን ሃብታማትን ናይቲ ግዜ ብዙሕ ሓስቢ መረኸበ ሓደ መዓልቲ ብሃንደበት ሓደ ሓሳብ ብልጭ ብሎ ከይዱ ድማ ነታ ኣብቲ ግዜ ተኽስራሕ እንተ ትኽእል ዓለም መለወጠት ዝበሃለላ ናይ ዓለባ ሰራሒት ማሽን ነደፈ ሚሂዙ ጥራይ ዘይኮነ ፊንን ተዝብሎ ብኣቢሉ ክንደይ ገንዘብ كمقرر كم زخل ونصبصبه 6,000 ورق دينار وي بزناي زي شرفي 6 مليون دولار نعمت كقعبت كم زخل صبصبه نسو جن نفلطه تنبر ገንዘብ ስለ ዘይግድሶ ናብ ድልያ ፍልጠት ኣበለ ሊዮናርዶ ከምዚ ይብል ነበረ ብዙሓት ስልጣንን ገንዘብን ከናድዩ ነቲ ናይ ባሕቂ ሃብቲ ይኸስርዎ ንሱ ድማ ፍልጠት እዩ ኣብ 1499 ንጉስ ፈረንሳይ ንከተማ ሚላን ተቆጻጸራ እቲ ንጉስ ኣድናቂ ሊዮናርዶ ነበረ እሞ ከሓባብሎ ፈተነ ሊዮናርዶ ግን ናጽነት መሪጹ ናብ ከተማ ቬነስ ከዓዘ ኣብኡ ከም ኢንጂነር ኮይኑ ተቆጺሩ ድማ ነታ ከተማ ብባሕሪ ካብ ዝመጻ መጥቃዕታት ንምክልኻል ዝሕግዛ ተንቀሳቐስቲ ድልድላት መሓዘ በዚ ተዓክተን ናይ መጀመርያ ዝበሃል ናይ ስጥመት ወይ ዳይቪን ልብሱ ነደፈ እዚ ማለት ሰባት ኦክሲጅን ከይሰኣኑ ኣብ ማዕሙቕ ማያት ንንውሕ ዝበለ ግዜ ክጸንሑ ዘኽእሎም ልብሲ ምድላው ነበረ ኣብ 1502 ሊዮናርዶ ከም ወታደራዊ ኢንጂነርን ኣርክቴክትን ብምዃን ምስ ሓያል ቼዛሬ ቦርጂያ ተጸንበረ ንሱ ዘይወግዓዊ ውላድ ጳጳስ ኣሌክሳንደር ሻርሻይ ኮይኑ ክኢላ ኩናትን ፖለቲከኛን ነይሩ እቲ ንሱ ናብን ኣብን ስልጣን ዝገበሮ ገድሊ መበገሲ ናይታ ህብብቲ መጽሓፍ እቲ ልኡል ወይ ዘፕሪንስ በቲ ፍሉጥ ፖለቲካዊ ፍላስፋ ኒኮሎ ማኪያቬሊ ክኸውን ከኣለ ምስ ቼዛሬ ቦርጂያ ኣብ ዝነበረሉ እዋን ሊዮናርዶ ካርታ ናይ ከተማ ኢሜላ ኣዳለወ እቲ ካርታ ኣዝዩ ልክዕ ካብ ምዃኑ ዝተላዕለ ወላውን ሎሚ ነታ ከተማ ንምድህሳስ ክትጥቀመሉ ይከኣል ሊዮናርዶ ነታ ኣብቲ ግዜ እቲ ዝነበረ
ካብ ሓደ በሪኽ ቦታ ኾንካ ፍሉጣት ቅርጽታት ብምስኣል ጥራይ ዝዳሎ ዝነበረ ካርታታት ኣብ መሬት ወሪዱ ብዝርዝርን ልክዕን ዓቂኑን ሰኒዱን ካብ ኣየር ኮንካ ዝርአ ብዝመስል ኣገባብ ብምድላው ካርታታቱ ሓበርቲ መንገዲ ከም ምዃን ሓሊፎም ከም መወከሲ ንናይ ከተማ ፕሮጀክትታት ከም ዝኾኑ ገበረ። ኣብቲ ግዜ እቲ ሊዮናርዶ ምስቲ ፖለቲካዊ ፍላስፋን ዲፕሎማሰኛን ዝነበረ ኒኮሎ ማኪያቬሊ ተራኸበ። ማኪያቬሊ ከም መስራቲ ዘመናዊ ፖለቲካዊ ስነ ፍልጠት ኮይኑ ይቁጸር። ብሓባር ንሩባ ኣርና ዓጊቶም ካልእ መንገዲ ኸትሕዝዎ ሓቀኑ። ኣብቲ ግዜ እቲ ከተማ ፍሎረንስ ምስ ከተማ ፒዛ 7 ዓመታት ኣብ ዝወሰደ ኩናት ነበረት። ሊዮናርዶን ማኪያቬልን እምበኣር ነቲ ንከተማ ፒዛ ዝቕልብ ዝነበረ ሩባ ዓጊቶም ነታ ከተማ ብስእነት ማይ ከንበርክኽዋ ነበረ ሕልሞም። ሊዮናርዶ ነዚ ፕሮጀክት ብዙሕ ክእለትን ምርምርን ኣፍሰሰ። ኣብ ማሕደርቲ ከተማ ፍሎረንስ ድሕሪ ነዊሕ ዓመታት ነቲ ፕሮጀክት ኣጽዲቖም ክሰርሕዎ ተሰማምዑ። ገንዘብ ንምቁጣብ ካብ ንድፍታት ሊዮናርዶ ስለ ዘንደልሃጹ ግን እቲ ፕሮጀክት ኣብ መወዳእታ ክዕወት ኣይከኣለን። ኣብ 1503 ሊዮናርዶ ናብ ከተማ ፍሎረንስ ተመልሰሞ ነታ ዓለም ዘደነቐት ቅብኡኡ ሞናሊዛ ክቐብእ ጀመረ። እቲ ጅማሮ ክሳብ መወዳእታ ህይወቱ ይተዛዘመን። ሞናሊዛ ምናልባት እታ ኣብ ታሪኽ ወዲ ሰብ ዝያዳ ህብብቲ ቅብኣ ከይኮነት ኣይተርፍን። እታ ተመርሚራ ዘይትውዳእ ስእሊ ምስሊ ናይ ሊስያ ጂልደኮንዶ ዝተባለት ጓል ከበርቴ በዓልቲ ቤት ፍራንሲስኮ ጂልደኮንዶ ምዃና ይእመን። እታ 8 ስምዒታት ተንጸባረቕ ዝበሃለላ ቅብኣ ሞናሊዛ ናብ ዘበልካ ኣብል ብየዒንታ ስዕበካ ብምስጢራዊ ሓሳስ ፍሽኽትኣ ተሰኒየካ። ሊዮናርዶ ጀማሪ ናይቲ ስፎማቶ ዝተባህለ ናይ ቅብኣ ስልቲ እዩ። ኣብ ቅብኣ ሞናሊዛ ዝተገብረ ምርመራ ከም ዘረጋግጾ ሊዮናርዶ ብተደጋጋሚ የመሓይሻ ከም ዝነበረን ቀጸላ ድሕሪ ቀጸላ እናመሓየሸ ከም ዝቐብኣን የነጽር። ኣብ ገጻ ጥራይ ነቲ ስፎማቶ ዝበሃል ሕብርታትን ሕንጽጻትን ብጉሉሕ ከይተረኣዩ ኩንነታዊ ቅብኣ ንምፍጣር ዝጠቅም ጥበብ ክውድ ንምግባር ገጻ 35 ቀጸላታት ተጠቂሙ ከም ዝቐብኦ ይፍለጥ። ስለዚ ድማ እያ ካብተን ብሉጻት ዝበለጸት ኮይና ክሳብ ሎሚ መዓልታዊ ብኣሽሓት ሰባት ክድነቕን ክትንገድን ትውዕል። እታ ስእሊ ድሕሪ ሞት ሊዮናርዶ ብተሓጋጋዚኡ ዝነበረ ሰኣላይ ናብ ንጉስ ፈረንሳይ ተሸጠት። ድሕሪ ሰውራ ፈረንሳ ናብ ምርኢት ክትቀርብ እንከላ ኣብቲ መጀመርያ ብዘይካ ቐባእቲ ዳርጋ ኣድናቂ ኣይነበራን። እዚ ግን ክሳብ 1911 እዩ ነይሩ። ኣብ 21 ናሓሰ ናይቲ ዓመት ሞናሊዛ ካብቲ ቤተ መዘክር ተሰርቀት። ከም ዝተሰርቀት ንኸዝተብህሉ ጥራይ እኳ ሓደ መዓልቲ ወሰደሎም። እታ ቅብኣ ተሰሪቓ ን2 ዓመታት ጠፍአት። ሽዑ ድማ እዩ እቲ ምስራቃ ዝፈጠሮ ነውፂ ስማ ኸላዓለን ህብብቲ ክትከውንን ዘኽኣላ። ሰረቓያ ቪንቼንዞ ዝተባህለ ኢጣልያዊ ሰራሕተኛ ቤተ መዘክር ሉቭር ኮይኑ ጸንሐ። ንሱ ሊዮናርዶ ጣልያናዊ ብምዃኑ ቅብኣ ሊዮናርዶ ናብ ጣልያን ክምለስ ኣለዎ ብዝብል ናይ ሓርበኝነት ስምዒት እዩ ነቲ ተግባር ፈጺምዎ። ድሒሩ ግን ናብ ሓደ ኣብ ፍሎረንስ ዝርከብ ዳይሬክተር ቤተ መዘክር ክሸጣ ተረኽበ። ን2 ሳምንታት ኣብ ፍሎረንስ ንህዝቢ ቀሪባ ድማ ኣብ ጥሪ 1914 ናብ ቦታኣ ሉቭር ተመልሰት። እቲ ሰራቒ ን6 ኣዋርሕ ተኣስረ። ድሕሪ ምፍትሑ ግን በቲ ዝገበሮ ተግባር ኣብ ጣልያን ከም ሓርበኛ ተቖጺሩ ናይ ጅግና ኣቀባብላ ተገብረሉ። ናብ ቦታኣ ምስ ተመልሰት ጠፊኣ ኣብ ዝነበረትሉ እዋን ብዛዕባ ብዙሕ ዝሰምዑ ፈረንሳውያን ብዕስለ ክነግድዋ መጹ። እቲ ዕስለ ካብ መላእ ዓለም ዝናእ ዝሰምዑ ነጋድያን ተጸንቢሮሞ ክሳብ ሎሚ ኣይጠፍአን። ሎሚ 80 ሚእታዊት ዝኾኑ በጻሕቲ ቤተ መዘክር ሉቭር ሞናሊዛ ንምርኣይ ጥራይ ከም ዝመጹ ይንገር። ኣብ 1505 ሊዮናርዶ ኣብ በረራ ናይ ዕዋፍን ዝገብሮ ዝነበረ መጽናዕትታት ቀጸለ። የዕዋፍን ሓሸራታትን እናኣከበ ድማ ሰብ ዝነብረላ ማሽን ንምምሓዝ ዘይዕውት ፈተነታት ቀጸለ። ኣብ ተመሳሳሊ ዓመት ንኹናት ሃንጋሪ ኣብ ፕላስዮ ቬንጊዮ ናይ ፍሎረንስ ክቐብእ ዕድመ ቀረበሉ።
ليوناردو نتا سራሕ ንኹዳኣ ግዜ ኣይረኸበን እቲ ንሱ ዝጀመሮ ንድፊ ከይተዛዘመ ግዜ ደምሰሶ እንተኾነ ፒተር ዝተባህለ ቀባኢ ድሕሪ 100 ዓመታት ናይታ ስእሊ ዘትረፎ ቅዳሕ ክሳብ ሎሚ ተዓቂቡ ይርከብ ኣብቲ ግዜ እቲ ሊዮናርዶ ኣብ ፍሎረንስ ህቡብ ኮነ ድሕሪ 1 ዓመት ግን ናብ ከተማ ሚላን ተመሊሱ ን7 ዓመታት ተቐመጠ ኣብ 1509 ሊዮናርዶ ኣብ ስነ ሰውነት ዝገብሮ ዝነበረ ትዕዝብትታትን መጽናዕትን ክባበሎ ኣብ ሓደ ሆስፒታልና ተቐመጠ ሕሙማት ክዕዘብን ከዘራርብን ተገሀ ምስ ሞቱ ድማ ውሽጣዊ መሳርዕ ኣካላት ወዲ ሰብ ንምጽናዕ እናጥበሐ ሰኣሎም ቅርጸ ሰውነት ወዲ ሰብ ንምጽናዕ ሊዮናርዶ ዳርጋ 30 ሬሳታት ከም ዝጠበሐ ይንገር ካብዚ ልዕሊ 240 ዝኾኑ ዝርዝራውያን ስእልታት ብዛዕባ መሳርዕን ኣቃውማን ውሽጣዊ ኣካላት ወዲ ሰብ ሰኣለ ዳርጋ ነፍሲ ወከፍ ህዋስ በብቕዓት ሲኢሉ ኣብቲ ዘመን ብዙሓት ዘይበጽሕዎ ኣበርክቶ ገበረ ህቡብነቱ ከም ቀባኢ ዓሪጉ ነበረ እሞ ኣብ ሮማ ፍሎረንስ ሚላንን ዝነበራ ሆስፒታላት ሬሳታት ጠቢሑ ክስእል ሰናይ ፍቓደን ሃባ ሊዮናርዶ ናይቲ ግዜ ተስራሓቱ ስለ ዘይሕተሞ ካብኡ ክርከብ ዝግባእ ጠቕሚ ኣብ ጊዜው ኣይትረኽበን እንተኾነ ከም ሓደ ካብ ጀመርቲ ተመራማሪ ተኽለ ሰውነት ወይ ሂማን ኣናቶሚ ኮይኑ ይጥቀስ ብፍላይ እቲ ንሓንጎል ኣዲቑ ንምስኣል ዝተጠቀመሉ ኣገባብ ኣብ ዓለም ንመጀመርያ ግዜ ዓቐንን ቅርጽን ሓንጎል ከም ዘለዎ ኣዲቕካ ናይ ምምርማር ጥበብ ዝበጽሐ ናይ መጀመርያ ወዲ ሰብ ይገብሮ እዚ ንሓንጎል ናይ ምራቕ ጥበቡ ብኻልእ ወዲ ሰብ ክድገም 200 ዓመታት ወሰደ እቲ ንልብን ዑደት ደምን ኣመልኪቱ ዝገበሮ ምስጢሩ ንኽፍታሕ ድማ ክሳብ 2014 ምስጢር ኮይኑ ተቖሊፉ ጸንሐ ሊዮናርዶ ኣብዚ ፍጥረት ናይ ምስናድ ወፍሩ ብሰባት ጥራይ ዓገበን ኣህባይ እንቁርዖብ ኣፍራስ ላሕምታት እናጠበሐ ህዋሳተንን ውሽጣዊ ኣካላቶምን ሰኣለ ኣብ 1513 ሊዮናርዶ ብዕድመ ሓውነት ጳጳስ ናብ ከተማ ሮማ ገዓዘ ኣብዚ ግዜ እዚ ድማ እዩ ኣብ መበል ከባቢ 60 ዓመቱ ነታ ክሳብ ሎሚ እትረአ ስእሊ ናይ ገዛእ ርእሱ ዝኸተማ ካብ 1513 ክሳብ 1516 ኣብ ሮማ ኣብ ዝነበረሉ ግዜ ሊዮናርዶ ነታ ካልእ ህብብቲ ስርሑ ቅዱስ ዮሃንስ መጥመቕ ቀብአ ኣብ 1517 ብዕድመ ንጉስ ፈረንሳይ ናብ ፈረንሳ ገዓዘ ኣብኡ ድማ ቀዳማይ ንጉሳዊ ቀባኢ ኢንጂነርን ኣርክቴክትን ዝብል ማዕርግ ተዋህቦ ኣብኡ እቲ ንጉስ ካብ ሊዮናርዶ ብዙሕ ክመሃር ሰዓረ ሊዮናርዶ ቅብኣ ገዲፉ ናብቶም ካልእ ዝምባለታቱ ኣበለ ሓደ መዓልቲ ኣብቲ መዛግብቱ ዘይኣመሉ ከም ዝኽብል ጸሓፈ ክኸይድ እቲ መረቕ ይዝሕል ኣሎ እዛ መዝገብ እታ ናይ መወዳእታ እያ ነይራ ኣብ 2 ግንቦት 1519 እተን ንዓለም ንወትሩ ጋሻ ኮይነን ዝረኣያ ጽባቓ ዘነቓን ሰነዳን ንሓዋሩ ተስተማቕሎ ጥበብ ድማ ዝዓደላ የዕንቲ ሊዮናርዶ ዳቪንቺ ንሓዋሩ ተኸድና እቲ ብርቂ ሊዮናርዶ ጉዕዞ ህይወቱ ዛዚሙ ኣብ 67 ዓመቱ ናብ ዓዲ ሞት ገሸ 300 ዓመታት ድሕሪ ሞቱ ነቲ ሞት ዘንጸባርቕ ቅብኣ ሊዮናርዶ ምስ ጻዕሪ ሞት ክጋደል ንጉስ ፈረንሳይ ድማ የሕንቂቑ ከፋንዎ ዘርኢ ቅብኣ ተሳለ ሊዮናርዶ ሳላ ምርምሩ ሊዮናርዶ ሳላ ስእሉ ሊዮናርዶ ሳላቲ ዝነበሮ አንክሮ ንዓለም ብዙሕ ነገር ኣበርከተላ ሊዮናርዶ ንዓለም ኣሰሮም ካብ ዝገደፉ ውሕዳት ደቂ ሰባት ኮነ ወለዶታት ድሕሪ ወለዶታት ክዝክርዎ ይነብሩ ብርግጽ ኣብዛ ዓለም ስም ሊዮናርዶ ዘይፈልጥ ውሕድ እዩ ድሕሪ 500 ዓመታት ድሕሪ ሞቱ እንተኾነ ሊዮናርዶ ገና ብኹሉ ዝለዓል ኣርኣያ ምርምርን ጽባቕን ወዲ ሰብ ኮይኑ ይግለጽ ክቡራት ተኸታተልትና ንኽልተ ክፋላት ዝቐጸለ ታሪኽ ህይወት ሊዮናርዶ ዳቪንቺ እዚ ዝተኸታተልኩሞ እዩ ነይሩ
ኣብ ካልእ እዋን ብኻልእ መደብ ክሳብ እንራኸብ ሰሰናዩ